ብጣዕሚ ደስ ዝብለካ፣ ኣምላኽ ይባረኽ። እቲ ዘለዎ ፍልልይ ምቕራይዎ ሕብረትና ክንደይ ይጥዕም። ኣብ ገዛ ኮይና ብዙሕ ግዜ እናኣምለኽና ምስ ህይወታ ግን ዋላ በበይኑ እዩ፣ በበይኑ እዩ፣ ሰማይን መሬትን እዩ። እና እግዚኣብሔር ኣምላኽ ይባረኽ ስለ ሕብረትና። ጥራሕ እንታይ ኣይትበሉኒ መስለኩም ንዓይ፣ ሓላፋይ ተባረኽ ትብል ቃል ግና ኣይትበሉኒ ድሕሪ ደጊም። ሕራይ? ኣነ ከምኡ ዝበሃል ትግርኛ ኣይፈልጥን እየ። እዚኣ ብቐዳማይ ሓብተይ ኣላትኒ ኣብ ካልእ ሃገር እሞ ንዕልል ነርና። ዳሕረይ ንእሽተይ ኣንሳ ምስ ወዳእና ቃል ኣምላኽ ተማሂርና ጸሊና ገለ መለ ምስ ወዳእና ብርክቲ ኩኒ ኢልያስ ሓለፋይ ተባረክ ከዓ ኢላትኒ ንሳ። እዚኣ ኣይኮነት፣ ከምኣ ኣይኮነት፣ ትክክል ኣይኮነት። እግዚኣብሔር ዝባረኻ ንኩላህና ማዕረ እዩ ዝባርኸና። ሓለፋን ዝያዳን የብሉን። እግዚኣብሔር እግዚኣብሔር እዩ። በረኸቱ ከዓ እንታይ እዩ? ዘይውዳእ እዩ። ስለዚ በረኸቱ እዎ ሓለፋ ክሳይ ክህልወና ድዩ? ዳሕረይ ኣኽሊል ገለ መለ ንሱ ጻዕርና እዩ። ብጻዕርና እነፍርዮ ነገር ብዛዕባ እቲ ኣኽሊል ጉዳይ፣ ብዛዕባ እቲ ኣሎ ምሽ እቲ ካብ እግዚኣብሔር ረኽቦ ሞገስ ኣሎ ኮይኑ ብጻዕሪ፣ ብኣገልግሎት፣ ብቅድስና፣ ብገድሊ እንሓልፎ ነገር እዩ። ተረዲኹም ኣለኹም? ስለዚ እያ ትግርኛ እዚኣ ክትእረመለይ ደሊ ኣባይ ክትበጽሕ ከላ ካልኦት ከም ድላይኩም። ሕራይ ዶ? ሰሚዕኹምኒ? ሰሚዕኹም? እወ። ስለዚ ሓድሽ ወላ ኣብ ኩሉ ፋሽን መጺኡ ሓድሽ ሓድሽ ወላ እቲ ትግርኛና ሲ ወላ ኣብቲ ጸሎት ኣሎ ገለ ክሰምዖ ከለኹ ወይ ጉድ ኣታ ኣምላኽ ይብላ ኣለኹ። ካልእ ፋሽን መጺኡ በቃ። እዚ ኸዓ ካበይ ዝመጽእ ዘሎ? ካብ ኢትዮጵያ ዝመጽእ ዘሎ እዩ። ሰምዖ ኣለኹ ካብኡ ኸዓ። ስለዚ ኣምላኽና ኣሚን ኩሉ ዝርኢ ኣምላኽ እዩ። ኣምላኽ ይባረኽ። ናይ ልብና ርኢ፣ ጎይታ ይባረኽ። ከም ሞቲቭ ግና ዝርድኣና ክንገብር ብጣዕሚ ጽቡቕ እዩ። ሕራይ? እግዚኣብሔር ይባረኩም። እዚኣ የለ ናብ እታ ናይ ሎም መዓልቲ መልእክተይ ይሓልፍ። ብቐዳማይ ሓንቲ ጥቕሲ ምስ ኣንበብኩ እንታይ ኢለኩም ነይረ? ሓንቲ ቃል ሓዙ ኢለኩም ነይረ። እዛ ኸ እንታይ እያ ትብል ነይራ? ዝክር ከሆነ ሰብ ህሉ ዶ? ዝክር ሰብ ህሉ? ሓንቲ ቃል ኣንብበሲ፣ እዚኣ ጥቕሲ እዚኣ ሓዙለይ ጽቡቕ ጌርኩም እባ፣ እዚኣ ቃል እዚኣ ኢለ ነይረ። ዝክር ሰብ የለን? ክረኣየልና ትብል ቃል ሓዙለይ ኢለ ዶ ነይረ? ክረኣየልና። ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና ናብኣ፣ ናብታ ሰማይ ኣተወ እምበር፣ ኣብቲ ምስሊ ሓቂ፣ ኣብታ ብኢድ ዝተገብረት መቕደስ ኣይኮነን ዝኣተወ ትብል ዕብራውያን ምዕራፍ 9 ቁጽሪ 24 ሓዙለይ ኢለኩም ነይረ። እንታይ ክገብር ኣትዩልና ብለና ኣሎ ቃል ኣምላኽ? እንታይ ክገብር እዩ ኣትዩ? ክረኣየልና። ስለዚ እግዚኣብሔር ኣምላኽ ባረኽ። ሓደ እንታይ ኣለና? ምርኡይ ኣበይ ኣሎ? ኣብ ሰማያት ኣሎ። ኣብ ቅድሚ መን እዩ ዝረአ ዘሎ? ኣብ ቅድሚ ኣቦኡን ኣብ ቅድሚ እቶም ኩሎም ኣብ ሰማያት ዘለዉ ሰራዊትን ይረአ ኣሎ። ምስ መን፣ ንመን እዩ ክረአ ኣትዩ? ንመን እዩ ክረአ ኣትዩ? ንዓና ኣይገርመኩም? ሚሽን ኣኮምፕሊሽ ምስ በለ ኣምላኽ ባረኽ። ተወዲኡ ተፈጸመ ምስ በለ ናበይ ከይዱ? ናብቲ ናይ ክብሪ ቦታ ከይዱ። እንታይ ክገብር? ንዓናን ነቲ ኣብ ሰማይ ዘሎን ኩሉ እንታይ ክገብር? ከራኽብ። ስለዚ ዝረኣየልና ዘሎ ጎይታ ኣሎ። ጎይታ የሱስ ክርስቶስ ይባርኸካ ኣለኹ። እዚ ወጋሕታ እዚ ስምካ ልዕል ይበል፣ ንቓልካ ክትባርኾ፣ ህዝብኻ እግዚኣብሔር ኣምላኸይ ካባኻ ገለ ነገር ክሰምዕ ወቅዱስ መንፈስ እግዚኣብሔር ኣምላኸይ ንጸሊ ኣለና። ሓሳብ ሰብ፣ ድኻም ሰብ፣ እግዚኣብሔር ኣምላኸይ ድሌት ሰብ ኩሉ ብስም የሱስ ክርስቶስ ይተኣሰር። መንፈስካ ግና ወኣምላኸይ ብነጻ ንህዝብኻ ይዛረብ። ገለ እግዚኣብሔር ኣምላኽ ህዝብኻ ገለ ነገር ተማሂሩ ዝጠቕሞ ነገር ሒዙ ክኸይድ ይጽሊ ኣለኹ። ካባይ ዘይኮነ ካብ ድኹምሲ ካባኻ፣ ካብቲ ኩሉ ዝኽእል፣ ካብቲ ዝሰዓረ፣ ካብቲ ተፈጸመ ዝበለ፣ ብዓወት ዝወደአ ኢየሱስ ክርስቶስ ካብኡ ተማሂሩ ክወጽእ ሰብ ደሊ ኣለኹ ኣምላኸ። እሞ እዚ ኩሉ ንዓኻ ንኣምላኽ ይልምን ብስም ኢየሱስ ክርስቶስ ኣሜን። ኦኬ። ስለዚ እታ ኣርእስትና እንታይ ንብለና? እንታይ እያ ናይ ሎሚ ክንብላ? ኣብ ቅድሚ ኣምላኽ እንታይ ክገብር ዝኣተወ? ክረኣየልናስ ዝኣተወ። ደስ ይብለኩም? ክንደይ ሰብ ኣለኹም እስከ ኣብዚኣ ክሓትት እሞኒ፣ ቅድሚ ኣሜሪካ ምምጻእኹም ሓውኹም፣ ሓብትኹም፣ ወድኹም፣ ጓልኩም፣ whatever ኣቐዲሙ ሓሊፉ ዝጸንሓኩም ሰብ ኣለኹም ዶ? ዘመድ ሓሊፉ ዝጸንሓኩም ናብዚ ዓዲ ሰብ ኣለኩም? ኣለኹም? ኣለኹም? ኣሎ? ኣለኹም? ዘመድኩም ሲ ሓሊፉ ቤተሰብ፣ ቀረባ ቤተሰብ ትፈትውዎ ሰብ፣ ሓቀይ? የለኹም እንዲኹም? የለን ከምኡ? እሞ ከማን ኢኹም ማለት እዩ። መጀመርያና ንሕና ኮነ ድህንፁ ኢልና፣ ድህንፁ ኢልና፣ መጀመርያ ንሕና ምሳትና ኣብዚ ዓዲ ሲ ድህንፁ፣ ድህንፁ ኢልና በቃ። ኣነ እሞ እንታይ ክብለኩም እየ? ሰንቢደ እኮ በቃ። እዚ ኣሜሪካ እብል። ንሕና ኣሜሪካ ንፈልጣ ካልእ እያ። ድማ ካብ ዝኣተናሉ ቦታ ካብ ዝገርመኩም ከዓ ጌቶ እንድዩ። ጌቶ ዝበሃል ከዓ ንሕና ኣብ ኣሜሪካ ኣለዎ ኣይንፈልጥን ኢና። ድሓር ኣብ ሓደ ዋን ቤድሩም ኣፓርትመንት ሰለስተ ፋሚሊ ከዓ እትዮምና። ዘይንፋለጥ። ወይ ጎይታ የሱስ ክርስቶስ። ግን ጽቡቕ ነገሩ፣ በጋጣሚ ፍቓድ ኣምላኽ ቅድሜና ሓደ ክልተ ሰሙን ገለ ቀዲሞም ዝመጹ ሰባት ነይሮም። ጉያ ኢሎም መጺኦም፣ ገለ፣ ገለ፣ ገለ መጺኦም፣ እስቲ ዕንግል ኣቢሎምና። ሓውኻ ሓሊፉ ከጸንሕ ክንደይ ጥዕም። ዋጋ ከፊሉ ይጸንሐካ። ኣይገርመኩም? ዋጋ ከፊሉ ይጸንሐካ እሞ ንዓኻ እንታይ ገብረልካ? ቀሊል ይገብረልካ። ያ። ቀሊል ይገብረልካ። ሓውኻ ኣብ ዘይብሉ ቦታ እንተኸድካ፣ ሕጂ ኣነ ኣስመራ ምኻድ ገለ፣ ኣብ ከምታት ገለ ብዙሕ ዳርጋ ተናፍቆተይ እንዳኾነ ክሳይ ከዳ፣ እንዳደኸመ ከይዳ ኣሎ። ንምንታይ እንተብልኩምኒ? ብዙሓት የለውን። ኣምላኽ ባረኽ ግና፣ ካብዚ ምስ ምድሪ ምስ ከድኩ ግና፣ ዝጽበየኒ ሓደ ምርኡይ ኣሎ። ኣምላኽ ባረኽ። ንዓይ ጥራሕ ኣይኮነን፣ ንኩልኹም ነፍሲ ወከፍና ኣሎ። ሓደ ዝጽበየና እንታይ ኣሎ? ምርኡይ ኣሎ። ኣምላኽ ባረኽ። እንዳ ንጉስ ኣትዩ ዝፈልጥ፣ እንዳ ንጉስ፣ ኣብ ቅድሚ ንጉስ ቀሪቡ ዝፈልጥ ሰብ ኣሎ? የብልኩምን? ኩልኹም ንኣሽቱኹም ማለት ወይ ድኻታት ኢኹም ማለት ኢኹም ነርኩም ማለት እምበር። ወይ ጉድ! ሓራይ በሉ እምበር። ብንእሽተይ እምበር ኣነ እውን ኣትየ ኣለኹ። እንዳ ጃንሆይ ኣይኮንኩን ኣትየ፣ ግን እንዳ ልኡል ኣስራተ ካሳ ኣትየ ኣለኹ። ኣስራተ ካሳ። እሱ እውን ኣይትፈልጦን ኢኻ። ኦኬ፣ ስለዚ ንዓይ ኣረጊት ኢኻ ትብል ዘለኻ ማለት ኣይኮነ? ኖ፣ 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 ፍልጠካ ኣለኹ ደሓን። ኣብኡ ናይ ተምሃሮ ናይ ሓደ ሃይ ስኩል ክሳይ፣ ኣብቲ ናይ ሸበሮ መራሒ ኮይነ ስለ ተመረጽኩ፣ ናብቲ ክሳይ ክኣቱ ነይሩ፣ ናብቲ እንዳራሴ ዝነበረ ኣብ ኤርትራ ማለት ልኡል ኣስራካ ትፈልጡ እንታ ኮንኩም፣ ማለት ሲ፣ ክነግስ ካብቶም ዝግብኦም ሓደ እዩ ነይሩ። ድሓር ሒዞምና ዝኣተዉ ካልኦት ዓበይቲ ኣቦታት እዮም ነይሮም። ክትኣትዉ ኣለኩም ተባሂልና። ድሓር ክኣትዉ ከለዉ፣ ገና ኣብ ርሑቕ ከለዉ፣ "ልኡል ሆይ" ይብሉ። እንደገና ኣብዚ ገለ ከይበጽሑ ከለዉ፣ "ልኡል ሆይ።" ድሓር ንሕና ገሪሙና መሲልና በቃ። "ስገዱ፣ ስገዱ" ይብሉና። ኣይንሰግድን። መንእሰይ እንዲያ፣ እንታይ ደኣ? ዓመፅ። እሶም ግና ክንደይ ግዜ እንዳሰገዱ። ንመን? ንሓደ ሰብ። ኦኬ፣ ኣብ ባይቶ ከድኩም ትፈልጡ፣ ናይ ሃገረሰብ ባይቶ ዝነበርኩም? ኣብ ባይቶ ሃገረሰብ ከይዱ ዝፈልጥ ሰብ ኣሎ? ተኣኪብካ ኣለኻ ናይ ሃገረሰብ ባይቶ? ኦሆ። ሕጂ ኣቦኻ ወይ ዓብዪ ኣኾኻ ወይ ገለ መለ ኣብቲ ባይቶ ኣሎ። ንስኻ ንእሽቶ ኾንካ፣ ቆልዓ ኾንካ፣ ናብኡ ንኽትከይድ ዝኸልኣካ ዋላ ሓደ ሰብ የለን። ምክንያቱ መን ይመስለኩም ኣብኡ ዘሎ? መን ኣሎ? ኣታ ሓግዙኒ እባ ሎም መዓልቲ ኾንኩም ኣታ፣ ፍዝፍዝ ኢልኩም። ትግርኛ ዶ ምርዳእ ኣብይኩም ኣሎ? ኣ? ኣቦኻ ኣሎ ወይ ሓውኻ ኣለዎ? እንተዘይኮነ ግን ኣይትቐርብን ኢኻ። ትፈርሕ፣ ትፈርሕ፣ ትርዕድ። ሓውኻ እንተልዩ ወይ ኣቦኻ እንተልዩ ግና ዋላ ሓንቲ ትፈርሕ ኢኻ፣ ሓቀይ? ትገርም ነገር እኮ እዩ። እምበኣር ሎሚ ከበስረኩም ሓደ ብስራት። ኣብ ሰማያት በኹሪ እቲ በኹሪ ሓሊፉ ኮፍ ኢሉ ኣሎ። እንታይ ክገብር? ንዓይ ንዓኹም ክረኣየልና። ኣምላኽ ይባረኽ። ስለዚ ወላ ሓደ ዘፍርሕ ነገር የብልናን። ኣክቹዋሊ ብሃንቀውታ ኢና ክንከይድ ኢና። ኣምላኽ ይባረኽ። ንምንታይ መስለኩም ብሃንቀውታ ንኸይድ? ክንረኽቦ ኢልና ንዑ ኣብ ጎኑ ክንከውን። ጎይታ ይባረኽ። ኣብ ጥቓ ንጉስ፣ ኣብ ጎኒ ንጉስ ነገስታት ኣምላኽ ኣማልክቲ እንዲ ዘሎ፣ ንሱ ኸዓ ጎይታ ጎይቶት ኣምላኽ ኣማልክቲ እዩ። ኣምላኽ ይባረኽ። ኣብ ጎኑ ብኡ ኣሎ። ኣነ ንስኹም እውን ካና ኸይድና ናብኡ ኢና ጽግዕ ክንብል። ኣምላኽ ይባረኽ። ኣሜን። እዚ እዩ ዝብለና ዘሎ። ናብቲ ዝረኣየልና ኣብ ኮፍ ኢሉ ዘሎ፣ ኣብ የማን ኣቦ ኮፍ ኢሉ ዘሎ፣ ኣክቹዋሊ እንታይ ብለኩም መስለኩም ቃል ኣምላኽ? ክርእየና ከሎ ጠጠው ኢሉ እዩ ዝመጽእ። እስጢፋኖስ ክስዋእ ከሎ ከምኡ ዶ ኣይኮነ ነይሩ? ጠጠው ኢሉ እዩ ዝጽበየና። ዘገርም ፍቕሪ፣ ዘገርም ምሕረት ዝተገብረልና ህዝቢ ኢና። ኣምላኽ ይባረኽ። ሓው ሃብቲ፣ ትብዓት ምልኣኻ ውሽጥኻ። ትባዕ። እዚ ናይ ዓለም ጸፋሕፋሕ ኣይስረቆ ልብኻ፣ ኣይውሰዶ፣ ኣይትማረኽ። ምሳይ ኣለኹም ዶ? ኣብቲ እትናፍቆ ሓውኻ እንተ ደኣ ትናፍቕ እንተለኻ እዩ። እንተ ደኣ ናብኡ ክትከይድ ኮንካሲ ዘፍርሕ ነገር የብልካን። ኣምላኽ ይባረኽ። እዛ ምድሪ እዚኣ ክትውዳእ እያ። ደጊመ ደጊመ ነገረኩም ኣለኹም። ኣብ ውሽጥኹም ክስቆረኩም ብጣዕሚ ደሊ ኣለኹ። ክትውዳእ እያ። ናይ ምድሪ ነገር ክውዳእ እዩ። 100 ዓመት ንበሩ፣ 50 ዓመት ብዘየገድስ፣ ዘይውዳእ ግና ናይ ዘላለም ሃገር ይጽበየካ ኣሎ እሞኒ ብሓጎስ ክትኣቱ ኣብ ክንደኻ ኸዓ መን ኣትዩ ኣሎ ቀዲሙ? ኢየሱስ ክርስቶስ እቲ በኹሪ ኣትዩ ኣሎ። ኣብቲ በኹሪ ዘለውኻ ው፣ ው እናበልካ ሄድካ ኮፍ። ኣምላኽ ይባረኽ። እንታይ ዘፍርሕ ኣለካ? ኣሎ ሄድካ ጸጋዕ። ያ ኣስመራ፣ I don't know፣ ካፑቺኖ ገለ ሰቲ ዝነበርኩም ሰባት ኣለኹም ዶ? ኩሉ ሰብ ኣስመራ ካፑቺኖ ዘይሰቲ ሰባት ነይርኩም እንተ ደኣ ኮንኩም ኣይትፍሸሉ። ሕጂ ቆልዑት ኮልና ኣያታትና ነይሩ፣ ኣያይ ነይሩ ኖ? ገለ ክረኽቦ ኢለ ክኸይድ ለብሎ፣ ኦይ፣ እንተዘይጸኒሕኒ፣ ኣታ፣ እዛ ሓዊ ሳቕ እንድዩ። ሃቦ ዳ፣ ገለ ሃቦ እስኪ፣ ኬክ ሃቦ፣ ካፑቺኖ ሃቦ በሃል። ሰላመን? ሰላይ ሳል ሓወይ። ኣይገርመኩም? ኢደ ዝሓሰብኳ ካፑቺኖ ሰትየ፣ ኬከይ በሊዐ ገለ መለ ገዛኢ። እዚ ግና ካብ ኩሉ ንላዕሊ ዘይጽገብ ጎይታ እዩ። ኣብ ጎኑ ክትከውን ኢኻ ምስኡ። ኩሉ ዋጋ ከፊሉ ተዓዊቱ ኣብ ክንዳኻ፣ ኣብ ክንዳኺ ኣብ ሰማያት ኣብ የማን ኣቦ ኣሎ። ሕጂ እውን ኣብ ክንዳኻ፣ ኣብ ክንዳኺ እንታይ ይገብር ኣሎ? ይጽሊ ኣሎ፣ ይልምን ኣሎ። ያ፣ ስለዚ ዌልካም እዩ። በቃ ኣነ እንታይ ክትርእዩ ደሊኩም ኣለኹ ዝለኩም? ንእሽቶ ቆልዓ ኮይኑ፣ ኣነ ሕጂ ወዲ ጓለይ ኣሎ ኖ? ብጣዕሚ እየ ክሰት ገብሮ ዝፈትዎ። ንምንታይ መስለኩም ዝፈትዎ? ንምንታይ መስለኩም ዝፈትዎ? ካብቶም ኩሎም ካብ ኩሉ ሰብ ተፈለየ ስለ ዝኾነ ኣይኮነን። ንምንታይ ፈትዎ መስለኩም? He's so innocent። ምስ ኣፍቀረካ ኣፍቂሩካ እዩ። ሕጂ ኣብ መንጎን ኣብ መንጎን ኣዲኡ ትኣቱ፣ ኣቦኡ ይኣቱ፣ ማንም ሰብ ኣይኣቱን። ኣላ እዚኣ ኮፍ ኢላ ትርኢ ኣላ። ንዓይ ኣነ እንተለኹ nobody cares። ከይብሉኒ ዝብል ነገር የለን ኣብ ኣእምሮኡ። ድሓር ካብኡ እንታይ ተማሂረ መስለኩም? ሰይጣን ለካ ካብ ገነት ነዚኣ ይወሲድዋ ኢለ ተረዲኣትኒ ኣላ። ስለዚ እዚኣ ክትርድኣኩም ደለኹ ሎም መዓልቲ። ኣብ ሰማያት መን ኣሎ? እንታይ ክገብር ኣትዩ ኢየሱስ ክርስቶስ? ክረኣየልና። ኣምላኽ ይባረኽ። እንዳ ንጉስ ኣቲኹም እንተ ዘይትፈልጡ ኮንኩም ክርዳእኩም ኣይክእልን እዩ። ዓዲ እንግሊዝ ከይድኩም እንዳ ንግስቲ ኤልሳቤጥ ክትኣትዉ እንተ ኮንኩም ሕጂ ኣይ ዘሎ ዓጀብ፣ ኣይ ዘሎ ዓጀብ። ወዲ ንግስቲ ኤልሳቤጥ ግና እንዳ ንግስቲ ኤልሳቤጥ ክኣቱ ጸገም ኣሎ ድዩ? ጸገም የብሉን። እሱ ድሓን ቁሩብ ጎሪሑ እውን ድዩ ዓቢ ኮይኑ ሕጂስ እንዳ ንግስቲ ገለ ጠንቂ ኣትኾን። እቶም ደቁ ግና ከምኡ ይኮኑ። ቆልዓ ከለኻ "ኤይ ማሚ" ኢሉ ኸይድ እምበር እንዳ ንግስቲ ኢሉ ኣየፍርሕን እዩ። ስለዚ እግዚኣብሔር ኣምላኽ ይባረኽ። ኣብቲ ቅድስተ ቅዱሳን ንክትኣቱ ኣብኡ መን ኣሎ? ኣያኻ ኣሎ። ሱቕ ኢልካ ዝእቶ ግና ኣይኮነን። ብድፍረት ዝእቶ ግና ኣይኮነን፣ ኣይከኣልን እዩ። እቲ ናይ ምድሪ ዝነበረ ጽላሎት ነቲ ናይ ሰማይ እንታይ እዩ? መርኣያ እዩ ነይሩ። ኣብ ዘሌዋውያን ምዕራፍ 10 ቁጽሪ 2 እንተ ደኣ ኸይድኩም፣ ደቂ ኣሮን ዘይተገብአ ነገር ገብሩ ምስ ጀመሩ፣ ኣምላኽ እንታይ ገበሮም ዝብለና? ቀዘፎም። ኦኬ? ሓዊ እንተ መጽያ እንታይ ገበረቶም? ኣንደደቶም። በቲ ተኸድኖ ክዳን እንታይ ገበሩሉ? ተሸኪሞም ወሲዶም እንታይ ገበሮም? ደርቢቦም። ብቐሊሉ ትእቶ ኣይኮነትን። ግና እዚ ከይከውን ዋጋ ዝኸፈለ ጎይታ ኣለና። እሱ ኢና ክንርኢ ሎም ማለት እዩ። ኣምላኽ ይባረኽ። ኣሜን። ዕብራውያን ከምዚ ኢሉ ጽሒፉ ኣሎ። ብዛዕባ እቲኣ ኣብ ምድራዊ ዝነበረት ቤት መቕደስ እንተ ደኣ ክትርእዩ ደሊኹም፣ ኣብ ዘሌዋውያን ምዕራፍ 16 ከድኩም ኣንቢብኩም ክትርድዎ ትኽእሉ ኢኹም። ዘሌዋውያን ምዕራፍ 16፣ ማለት ከመይ ይእቶ ከም ዝነበረ፣ ኣብቲ ቤት መቕደስ፣ ኣብቲ ቅድስተ ቅዱሳን ከመይ ይእቶ ከም ዝነበረ፣ ንኩሉ ሰብ ከዓ ከም ዘይነበረ፣ ሓደ ሰብ ጥራሕ ካብ ዓመት ክኣቱ ከም ዝኽእል ነበረ። ንሱ ከዓ እቲ ሊቀ ካህን እዩ። ንሱ እውን ብዙሕ ክገብሮ ዘለዎ ነገር ኣሎ ኣምላኽ ዝኣዘዞ። ንሕና ግና ሓንሳ ንሓዋሩ ተሰውኦ ኢየሱስ ክርስቶስ ስለ ዘለና ብኸምኡ ኢና ንኣቱ። ኣምላኽ ይባረኽ። እንታይ ደኣ ጥራይ ዘለና? ነዚ ኣያና እንታይ ንገብሮ ኣለና? ክንጽበዮ፣ ክነምልኾ፣ ክንቀርቦ ይግባኣና እዩ። ንሳ ድማ ኢሉ፣ ከም መልህቅ ነፍሲ ድልድልትን ጽንዕትን እያ እሞ፣ ናብቲ ኢየሱስ ከም ማዕረግ መልከ ጼዴቅ ንዘለኣለም ሊቀ ካህናት ኮይኑ፣ ከም መራሒ ምእንታና፣ ከም መራሒ እንታይ ኮይኑ ኣሎ? ምእንታና ዝኣተወ ውሽጢ እቲ መጋረጃ እተትወና ተስፋ ኣላትና ኢሉ። ምእንታና እንታይ ዝገበረ? ምእንታና እንታይ ዝገበረ? ኣነ ድገምሉ ይባ፣ ምእንታና እንታይ ዝገበረ? ዝኣተወ። ኮነን? ምእንታና እንታይ ኮይኑ? ኣብቲ ውሽጢ እንታይ ዝገበረ? ዝኣተወ እዩ። ኣምላኽ ይባረኽ። ፎርራነር ዝብል ቃል ተጠቒሙ ኣብቲ ናይ እንግሊሽ ብሪኦ ፎርራነር ዝብል ኣቐዲሙ ጎዩ እንታይ ዝገብር እዩ? ቦታ ዝሕዝ እዩ። ስለዚ ኢየሱስ ክርስቶስ እንታይ ገይሩና ኣሎ? ኣብ ሰማያት ከይዱ ምእንታና እንታይ ገይሩ ኣሎ? ቦታ ሒዙልና ኣሎ። ስለዚ ኣይትፍራሕ፣ ኣይትጀጁ። ሓኪም ዝበለ እንተበለ፣ ዓለም ዝበለት ተበለት፣ ኢየሱስ ዘይበሎ ኣይከውንን። እዚኣ ኣጸቢቓ ተረዲኣትላ ንዓይ። ተስፋ ገብርካ ንዓኹም ከዓ ክትርድኣኩም። እዚኣ እመኑ፣ ኢየሱስ ክርስቶስ ዘይበሎ ኣይከውንን እዩ። ንምንታይ? ብዕላማ እዩ ናብዚ ምድሪ ዝምጽኡካ። ሰባት ስለ ዝደለዩ ዝመጻኻ ከይመስለካ። ሰባት ስለ ዝደለዩ ዝመጻኻ ከይመስለኪ። ኣይኮነን። እቲ ዘንብር ሓደ እዩ። ንሱ ከዓ መን እዩ? ኣምላኽ እዩ። እንታይ ክትከውን? እንታይ ክትከውን? ሓዉ ወዱ ኢየሱስ ክርስቶስ ክኸውን። ሓብቲ ኢየሱስ ክርስቶስ ክትኾኒ። ጎይታ ይባረኽ። ያ፣ ኣብ ሰማያት ምስ ከድና ጀንደር ዝበሃል፣ ጾታ ዝበሃል ነገር የለን። ኣምላኽ ይባረኽ። ሰብኣይ የለ፣ ሰበይቲ የለ ኢሉና ኣሎ ሐዋርያ ጳውሎስ። ገላትያ ክጽሕፍ ከሎ። እቶም ኣብ ክርስቶስ ዝኣተዉ ኩላቶም ሲ እንታይ የብሎምን? ሰብኣይ የብሎም፣ ሰበይቲ የብሎም፣ ጨዋ የብሎም፣ ባርያ የብሎም፣ ገለ የብሎም፣ ገለ የብሎም። ኩሎም እንታይ እዮም? ናይ ክርስቶስ እዮም። ምክንያቱ መንፈስ ቅዱስ እንታይ ገይርዎም? ኣብ ክርስቶስ ወሲዱ እንታይ ገይሩ? ኣጥሚቕዎም እዩ። ኣምላኽ ይባረኽ። እዚኣ ክትርዳእና ኣለዋ። ብዛዕባ እዚ ኣርእስቲ ካልእ ግዜ ኣምላኽ እንተ ደኣ ፈቒዱ ክዛረብ ደልየ። መንፈስ ቅዱስ ከመይ ገይሩ ኣብ ክርስቶስ ከም ዘጥምቐና። ስለዚ እቲ ጎይታና ዘይኮነስ ሓውና ኣምላኽ ባረክ። ጎይታ፣ ኖ፣ ኖ። ሓውና፣ ዓርክና ኢልዎ ጎይታ የሱስ ክርስቶስ ኣምላኽ ባረክ። ኣይገርመኩምን? እንታይ ገይሩ ኣሎ? ኣቐዲሙ ነቲ መጋረጃ እንታይ ገይርዎ ኣሎ? ተርቲርዎ ኣትዩ ኣሎ። ኣብኡ መን ኣሎ? ክብሪ ናይ ኣቦ ኣሎ። የሱስ ክርስቶስ ከዓ ኣብኡ ኣሎ። ስለዚ ክንጽሊ ከለና ይኹን፣ ወላ ክንህብ ከለና ይኹን፣ ኣብ ዝኾነ ግዜ ብመን ጌርና ኢና ነብፅሕ ናብ ኣቦ? ብኢየሱስ ክርስቶስ። ልማኑና ዘበለ ኩሉ፣ ምክንያቱ ብስመይ ኩሉ እንታይ ግበሩ? ብስመይ እንታይ ግበሩ? ክሳብ ሕጂ ብስመይ እንታይ ገበርኩምን? ኣለመንኩምን። ሕጂ ግና ብስመይ እንታይ ግበሩ? ጸልዩ ኢልና ጌታ ኣይኮነን? ብስሙ ኢና ኩሉ ነገር ገብሮ፣ ወይ ከዓ ናብ ኣቦኡ ኢና ንኣቱ። እዚ ኣጸቢቑ ክርዳእና ብጣዕሚ ደስ ይብለኒ። መጽሓፍ ቅዱስና ኣነ ሕጂ ገረመድ እንታይ የጣዕሰካ በሉኒ። ኣብ ዕድሜኻ እንታይ የጣዕሰካ በሉኒ። ዕድመ ንድሕሪት እንተዝጥዎ ከመይ ጽቡቕ ነይሩ ሓደ ሓደ ግዜ። ዕድመ ሲ ንድሕሪት ከምዚ ጠዊኻ ሲ ከምዚ ሰዓት ሸረር ኣቢልካስ መልሶ እንተዝኸውን ግን ኣይኸውንን እዩ። እንታይ እንተዝኸውን ምሓሽ፣ እንታይ ምገበርካ እንተትብሉኒ፣ ብሉይ ኪዳን፣ መጽሓፍ ብሉይ ኪዳን ናይ ብሓቂ መጽናዕክዎ። ንዑ ከጸንዐኻ እንተ መጽናዕኩ መስለኩም፣ ቋንቋ ዕብራይስጥ ኸዓ ጽቡቕ ገይረ መጽናዕኩ። ንመን ክጥዕሞ? ንርእሰይ ደስ ክብለኒ። ምክንያቱ እዞም ዕብራውያን ክገልጽዎ ከለዉ፣ ኣስተውዕልኩም፣ ኣብዚ TBN መጺኦም ሓደ ሓደ ግዜ ክገልጽዎ ከለዉ ይገርመኒ። ዋው ይብል። ነፍሲ ወከፍ ቃል ሲ ትርጉም ኣለዎ። ነፍሲ ወከፍ ቃል። ኣነ ግና ሓደ ግዜ ክሳይ ተራማጅ እንደ ኮይነ ኣብቲ እንታይ ዝበሃል እዚ፣ በቃ ተራማጅ እንታይ ዝበሃል እሞ፣ እንታይ ዝበሃል ብትግርኛ? I don't know። ተራማጅ ዳ፣ ተራማጅ ገስጋሲ፣ ነም ትብሉ እንታይ ኣሎ? እ? ገስጋሲ ድዩ ዝበሃል? እዋ። ያ፣ ኮይነ ሓደ ግዜ። እንታይ ብሉይ ኪዳን እንታይ ዝብል ርእየሉ ምስለኩም? ባርያ ገለ ምስ ረኣኹ፣ ክላስ ኢልካ እዚ ናይ ፊደል መጽሓፍ እዩ ገለ መለ ዓይነት ነገር ኣሎ። ምሽ ዓይነት ኣብ ከምኡ ክሳይ ኮይነ። ወዲ 12 ዓመት ደርጋ ከለኹ እየ መጽሓፍ ቅዱስ ከንብብ ጀሚረ። ኣይገርመኩም እዩ። ኣብኡ ዘሎ ምስጢር ተትርእይዎ። ትገርም። ስለዚ መጽሓፍ ቅዱስና ዘወዳደርና ዘሎ፣ ሓድሽ ኪዳን ብፍላይ ዘወዳደርና ዘሎ፣ እታ ኣብ ኢየሩሳሌም ዝነበረት ቤት መቕደስን ወይ ከዓ እታ ኣብ በረኻ ንሙሴ እተዋሃበቶ ቤት መቕደስን እታ ኣብ ሰማያ ዘላ ቤት መቕደስን እንታይ ከም ዝኾና እዩ ዝወዳደርላ ዘሎ። ኣብታ ምድሪ ዝነበረ ክኣቱ ዝኸኣለ መን እዩ? ሓደ እዩ። ብናይ መን ስልጣን? ብናይ ሙሴ ትእዛዝ ኣሮንን ደቂ ኣሮንን ክኣቱ ዝኽእሉ ነይሮም። ካብኦም ካ ዝኣቱ ሓደ ጥራሕ እዩ ነይሩ፣ ሓቀይ? ክኣቱ ከለኹ ሃገሩ ዝነበሮ ብዙ ስርዓት ነይሩ። ሕጂ ግን ኣብ ሰማያት ሓደ ንበይኑ ኩሉ ዝከኣሎ ብናይ ገዛ ርእሱ መስዋዕቲ ዝሰውአ፣ ናይ ገዛ ርእሱ መስዋዕቲ ገይሩ ሓደ እንታይ ገይሩ ኣሎ? ኣትዩልና ኣሎ። ስለዚ እታ ናይ ምድሪ ናይታ ሰማይ እንታይ እያ? ጽላሎት እያ ነይራ። ስለዚ እቲ ዝርርብ ሕጂ ኣብ ዝርዮ ዘለና እንታይ እዩ? ብዛዕባ ኣብ ሰማያት ዘሎን ኣብ ምድሪ ዘሎን እዩ። ሙሴ እንታይ ኢሉ ሓደ ግዜ እግዚኣብሔር እንታይ ኢልዎ? ኣብ ዘጸኣት 33 ምዕራፍ፣ ዘጸኣት 33 ምዕራፍ 33 ቁጽሪ 18 ክሳብ 20። እንታይ ኢሉ? ሙሴ ድማ በጃኻ ክብርኻ ኣርእየኒ ኢሉ ምስ ለመነ፣ እንታይ ዝወሃብ ሰብ መልሲ ተዋሂብዎ? ሰብ ርእዩኒ ብህይወት ኣይነብርን እዩ እሞ ገጸይ ክትርኢ ኣይትኽእልን ኢኻ ኢልዎ። ኦኬ? ገጸይ እንታይ ክትገብር ኣይትኽእልን ኢኻ? ክትርኢ ኣይትኽእልን ኢኻ። ድሓር እግዚኣብሔር እንታይ ኢልዎ ሽዑ? ንብሓቂ ናይ ሙሴ ድሌት ምስ ረኣየ እንታይ ማለት እዩ? ድሓር እንታይ ኢልዎ? ትሕት ኢልና እንተ ደኣ ርኢናዮ፣ ኣብቲ ከውሒ ደው ክትብል ኢኻ ኢልዎ። ኣብ ምንታይ ደው ክትብል ኢኻ? ኣብቲ ከውሒ ደው ክትብል ኢኻ። ኣምላኽ ይባረኽ። ክኸውን ድማ እዩ። ክብረይ ክሓልፍ ከሎ ኣብ ጭዳድ ከውሒ እንታይ ገብረካ እየ? ኣብኡ ክገብረካ እየ፣ ኣብኡ ቀምጠካ እየ ማለት እዩ። ኣነ ኸ ዝሓልፍ ከዓ ብኢደይ እንታይ ገብር እየ? ክኽውለካ እየ። እቲ መታፎሪክ እዩ ማለት ሲ ክሳይ ይኾነ ከምዚ ኣምላኽ ይዳልዎ ብኢዱ ዝሽፍን ገለ ክንመሃሮ ዘለና ብዙሕ ነገራት ኣሎ። እቲ ከውሒ መን እዩ? ክርስቶስ እዩ ቃል ኣምላኽ ነግረና። ግን ሙሴ ካብቲ ናይ እግዚኣብሔር ኣምላኽ ክብሪ ክድሕን ወይ ከዓ ነቲ ናይ እግዚኣብሔር ኣምላኽ ክብሪ ከይረኣየ ከብል እንታይ ገይርዎ ኣሎ ማለት እዩ? እግዚኣብሔር ነቲ ከውሒ እንታይ ክኸውን ኣለዎ? እቲ ከውሒ እንታይ ክኸውን ኣለዎ? ክጭደድ ኣለዎ ኢልዎ። ድሓር ኣብቲ ጭዳሪ እንታይ ገብረካ እየ? ኣብኡ ግብረካ እየ እሞ ሽዑኡ ንዓይ እኳ ኣይትርእየንን ኢኻ፣ ግና ክብረይ ግና እንታይ ክገብር ኢኻ? ክትርኢ ኢኻ ኢልዎ። ባህጊ ሙሴ እንታይ እዩ? ንእግዚኣብሔር እንታይ ገብሮ? ክርእዮ እዩ። ኦኬ? ንእግዚኣብሔር ግና ክርኢ ዝኽእል ወላ ሓደ ሰብ የለን ኢልዎ። ሰብ ዘበለ፣ ስጋ ዝለበሰ ዘበለ ሲ ንእግዚኣብሔር ክርእዮ ኣይክእልን ኢልዎ። ግን ኢልዎ፣ ክንዚ ሃንቀውታ ሓረርታ ካብ ሃለወካ እንታይ ክገብር ኢልዎ? ኣብ ከውሒ ክድይብ ገብረካ እየ። ኣብ ከውሒ ትድይብ እሞ ድሓር ንከውሒ እንታይ ገብሮ እዩ? ክጨዶ እየ። ሽዑ ኣብኡ ንስኻ ትኣቱ፣ ኣነ ኸዓ ከውለካ እሞ ትሓልፍ ኢልዎ። ትርእየኒ ኢልዎ። ርእይዎ ማለት ኣይኮነን፣ ግን ተገይሩ ክብሪ ኣምላኽ ግና እንታይ ተገብር ክኢሉ? ክርኢ ክኢሉ ኣምላኽ ባረኽ። እዚ ምንታይ ምንታኹም ተጨደ መን እዩ? ያ። እዚ ምንታይ ምንታኹም ተቆርሰ መን እዩ? የሱስ ክርስቶስ። እቲ መጋረጃ ይብል ቃል ኣምላኽ ኣብ ክልተ ተጨደ እዩ ዝብለና ምሽ? ሽዑ ብኡ እንታይ ተኾነ? ምእታው ተኻለና። እቲ መጋረጃ ኸ እንታይ እዩ? ምሳሌ እንታይ እዩ? ስግኡ እዩ ይብለና ቃል ኣምላኽ ኣይኮነን? እቲ መጋረጃ ምሳሌ ናይ መን እዩ? ናይ ኢየሱስ ክርስቶስ ይብለና ሃዋርያ ጳውሎስ። ስለዚ ሙሴ ንናይ እግዚኣብሔር ክብሪ ክርኢ፣ እግዚኣብሔር ከመይ ዝኣምሰለ ዓቢ ኣምላኽ ምዃኑ ክርኢ፣ ኣብ ክንድኡ እቲ ከውሒ እንታይ ክኸውን ነይርዎ? ክጭድር ነይርዎ። ንሕና እውን ኣብቲ ናይ እግዚኣብሔር ኣምላክ ክብሪ ክንኣቱ እንተ ደኣ ኮይንና፣ ኢየሱስ ክርስቶስ በቲ ዝሓለፈ ኩሉ ክሓልፍ ነይርዎ። ቀላል መንገዲ ይኮነት። ብዙሕ ማቴሪያል ኣለኒ፣ ግን ጃስት ወላታ እንተ ንእሽቶ ነገር እንተ ደኣ ሒዝኩምለይ ክጠቕመኒ እዩ። ኩሉ ዝሓሰብኩ ኣይኮንኩን ክዛረቦ። ኢየሱስ ክርስቶስ ምንታኹም እንታይ ክኸውን ነይርዎ? ክጭደር ነይርዎ። ምክንያቱ ሙሴ እንታይ እዩ? ተምሳል ነዚ ሕጂ ምድሪ ዘሎ ህዝቢ እዩ። ክርስቶስ ከዓ ነቲ ካብ ሰማይ ዝመጽእ ናይ እግዚኣብሔር ኣምላኽ ህያብ እዩ። ኣምላኽ ባረኽ። ምክንያቱ ሙሴ እንተሎ ከምዚ ኸማይ ካልእ እንታይ ከምጻልኩም እዩ? እዚ ከውሒ እዚ ግና ወይ ከዓ እዚ ጨድ ከውሒ እዚ ግና ኣብ ከውሒ ምሕባእ ኣድልዮን እዩ። ምክንያቱ እንታይ እዩ ንሱ? ኣምላኽን ሰብን እዩ። ኣምላኽ ባረኽ። በቲ ሰብነቱ ንዓይ ንዓኹም መስል፣ በቲ መለኮቱ ከዓ ንመን መስል? ነቡ መስል። ከምዚ ዝኣምሰለ የለን። ስለዚ ሰብ ስለ ዝኾነ ንዓና ክድንግጸልና ይከኣሎ። ኣምላኽ ባረኽ። ንዓይ ንድኹም ይድንግጸለይ። ኣይገርመኩምን? መለኮት ስለ ዝኾንኻ ምስ ኣቦ እንታይ ኣለዎ? ማዕርነት ኣለዎ። እዚ ኣብ ብሉይ ኪዳን ተጻሒፉ ዘሎ ብለኩም ኣለኹ። ብዙሕ ምስጢራት ኣሎ። ግዜ ንዕድል ረኺብና እንተ ነጽንዖ ንኹሉ፣ ወላ እቲ ኣሰራርሓ እቲ ቤት መቕደስ ይኹን፣ ወላ እቲ ኣብ ቤት መቕደስ ዘሎ ኣቑሑት ይኹን፣ ኩሉ ነገር እንተ ነጽንዖ ኣምላኽ ዕድል ሂቡና ዘገርም ነገር እዩ ዘለዎ። ብዙሕ ግዜ ኖ፣ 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 ንሱ ብሉይ እዩ ዝበሃል ዘረባ ኣሎ። ኖ፣ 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 ብራዘር፣ ኖ፣ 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 ከምኡ ዝበሃል ነገር የለን። ሓድሽ ዝበሃል እምበኣር እንተደለኹም ሓድሽ ዝበሃል ነገር የለን። ከራኸሩ ዝኽእሉ ኢኹም፣ ኣድጊኹም ገብር ሓድሽ ዝበሃል ንጳውሎስ ኣይነበረን፣ ንጴጥሮስ ኣይነበረን፣ ንማንም ኣይነበረን። ንዓይ ናኻትኩም ሓድሽ ኮይኑ። ምክንያቱ ንሶም ዋጋ ከፊሎም ስለ ዝገበሩ ንዓና ስለ ዝሓለፉልና፣ ንዕኡ እዮም ነቲ ናይ ብሉይ ኪዳን ትምህርቲ እዮም ገሊጾምልና። ቅዱሳት ጽሑፋት ክብል ከሎ ጳውሎስ ብዛዕባ ብሉይ ኪዳን ይዛረብ ዘሎ። ስለዚ ሙሴ ክብሪ ኣምላኽ መንታን ክርኢ ኣምላኽ ባረኽ ኣብ ምንታይ ክኣቱ ነይሩ? ኣብ ከውሒ። ኣነ ንስኹም ግና በቲ ፈትዩ ርእሱ ዝሃበ ንስግኡ ከዓ ከም መጋረጃ ቀደድ ዝገበረ ኢየሱስ ክርስቶስ ብኡ ኢኹም ሓሊፍኩም ትኣትዉ ናብ ኣቦ። ምክንያቱ ኣቦ ሓጢኣት ዘለዎ ዘበለ ክርእዮ ኣይክእልን እዩ። ኣብ ሓጢኣት ዘይተረኽበ፣ ሓጢኣት ፈጺሙ ዘይረኣየ ግና ሓደ ጥራሕ እዩ ዘሎ፣ ንሱ ኸዓ ኢየሱስ ክርስቶስ እዩ። ስለዚ ኣብኡ ኣትዩኹም ኢኹም ትኣትውዎ። ትርድኡኒ ኣለኹም? ቀላል ኣይኮነትን እዚኣ እምነት፣ ዓባይ እምነት ትሓትት እያ። ሃዋርያ ጳውሎስ ከምኡ ኢሉ ኣሎ፣ ነፍሲ ወከፍ ሰብ እንታይ ኢልዎ ኣሎ? ኣብ ክርስቶስ ኣትዩ ኣሎ። እቲ ብክርስቶስ ዝኣመነ ኣበይ ኣሎ? ኣብ ክርስቶስ ኣትዩ ኣሎ። ያ መን ዝበሃል እዚ ናይ ቻይና ክሳይ ዝነበረ ኣገልጋላይ ዝነበረ መን እዩ ዝበሃል እዚ ዎችማን ዝበሃል ሰብኣይ እንታይ ኢሉ ኣሎ? ነፍሲ ወከፍኩም ሓደ ጥራሕ መንግስቲ ኣምላኽ ዝኣቱ ኢሉ ጽሒፉ ኣሎ። ንሱ መን እዩ? ክርስቶስ እዩ። ግን ነፍሲ ወከፍ ብመን ይኣቱ? ብክርስቶስ ይኣቱ። ኣብ ክርስቶስ ዘእትወካ መን እዩ? ኣብ ክርስቶስ ዘእትወካ መን እዩ? መንፈስ ቅዱስ እዩ። ዘጥምቐካ ናብ ክርስቶስ መን እዩ? መንፈስ ቅዱስ እዩ። ያ ሮሜ 6ይ ምዕራፍ ጽቡቅ ጌርኩም ክተጽንዕዎ ትኽእሉ ኢኹም። ብዙሕ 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 ምዕራፋት ክህበኩም ክእል እየ። ስለዚ ኣብቲ ክርስቶስ ዘእተወና ኣምላኽ ስሙ ይባረኽ። ሓደ እንታይ ኢሉ? ኣብ ክንዲ እቶም ዓመፅቲ እንታይ ኮይኑ እዩ? ይቐልል ይኸውን። ግን ኣብ ክንዲ ጸላእቱ ግና ቀሊል ኣይኮነ ሓቀይ? ያ ኢየሱስ ክርስቶስ ግና ነቶም ዓኽ ጦፍ ዝብሉ ዝነበሩ ይኹን፣ ነቶም ዝገርፍዎ ዝነበሩ ይኹን፣ ነቶም ንፍርዲ ንሞት ኣሕሊፎ ዝሃብዎ ይኹን፣ ንኹሉ እዩ። ኣነ ንስኹም ሎሚ ብዙሕ ነገር ተኣሲርና ንህሉ ኢና። ኣምላኽ እግዚኣብሔር ኣምላክና ሎሚ ክፈትሓኩም ጽሊ ኣለኹ። ሓደ ቂም ዝበሃል ነገር፣ ቂም ዝበሃል ሕማም ኣይገርመኩምን? ጎይታ እኮ እንታይ ኢሉ? ይቕረ እንተዘይልኩም ሲ ኣነ ኸ እንታይ ይገብር ኢሉ? ተፈላለና እኮ ምስ ኣምላኽ። ባዕሉ እኮ ቃል ኣምላኽ እንተልና ኣሎ፣ ይቕረ እንተዘይልኩም ሲ ይቕረ ኣይብልን እየ ክብል ከሎስ ተፈላሊና። ደደም ጎለኻ ሓይፅካ ሲ ምስ ኣምላኽ ሰላም ምግባር ኣይከኣልን ይብል ዘሎ። ንዕኡ እውን ጎይታ እንታይ ኮይኑ እዩ? መይቱሉ እዩ። ነቲ እውን እንታይ ጎይታ እንታይ ኮይኑ እዩ? መይቱሉ እዩ። ስለዚ እዚ ክገብር ብዘይ ኣለዎ፣ እዚ ክገብር ስለ ዝኸኣለ እንታይ ኢልዎ? ነቲ ሕሱምን ነቲ ጥዑምን እንታይ ይገብር ይኽእል ኣምላኽ ኢልዎ? ማይ የዝንብ፣ ፀሓይ የብርቕ። ንኩላህና ኸ ማዕረ እንታይ ገይሩ ኣሎ? ጥዑም ኣየር ሂቡና ኣሎ። ስለዚ ኣብ ክንዲ ዓመፅቲ ስለ ዝሞተ ይብለና ሃዋርያ ጴጥሮስ ቀዳማይ መልእክቱ 3ይ ምዕራፍ ቁፅሪ 18። ቀዳማይ ጴጥሮስ 3ይ ምዕራፍ ቁፅሪ 18 እንታይ ኢሉ? ኣብ ክንዲ ዓመፅቲ እንታይ ስለ ዝገበረ? ርእሱ ስለ ዝወፈየ። ክኣትወልና ዝኸኣለ እዩ ዝብል ዘሎ። ኣብ ክንዳና ክኣትወልና ዝኸኣለ ምኽንያት ፀርፍቶም ኩሎም ፀርፎ እንታይ ገበረ? ክቕበል ፈቒዱ። ሓንቲ እኳ ሓንቲ ነገር ካብ ኣፉስ ኣይወፀትን። ከምታ ፀጉራ እንታይ ዝበሎ ኢሳያስ እንታይ ኢልዎ? ከምታ ፀጉራ ክትቁረፅ እትኸይድ ዘላ በጊዕ ከምኡ ወላ ሓንቲ ነገር እኳ ካብ ኣፉ ኣይወፀን። ኩሉ ነገር እንዳበሉ ከለዉ ሲ ወላ ሓንቲ እኳ ነገሩ ዳ ጉዳዩ ዳ ጴጥሮስ ባ ሶሪ፣ ጉዳዩ ዳ ነቦ ነገረ ዳ እምበሪ ወላ ሓንቲ እኳ ዘይመለሰ ኢሉ። ኣብ ኣፉ ሲ ገለ ነገር ዘይተረኽቦ። ንኩሉ ኣብኡ ዝተደርበየ ዘበለ እንታይ ገብር ክኢሉ? የሱስ ክርስቶስ ብጸጋ ብፍቕሪ እንታይ ገብር ክኢሉ? ክበሎ ክኢሉ። እዚ ስለ ዝገበረ ኣበይ? እዚ ሮሜ ምዕራፍ 15 ቁፅሪ 2 ክሳዕ 3 ክንብቦ ንኽእል ኢና። ካልእ ኸ እቲ ናይ ኣቦይ ዘበለ ቀዳማይ ክኸውን ኣሎ ኢሉ ኣምላኽ ባረኽ። እቲ ናይ ኣቦይ ዘበለ ኩሉ እንታይ ክኸውን ኣለዎ? ቀዳማይ ክኸውን ኣለዎ ኢሉ። ኣደያ ኣይኮነት፣ ኣቦያ ኣይኮነ፣ ኣሕዋተይ ኣይኮኑ፣ ሓደ ኣይኮነ፣ ወላ እቲ ስጋይ ከማን እቲ ኣካላተይ ከመነስ እንተኾነ እንታይ ክኸውን ኣለዎ? ቀዳማይ ንመን ክኸውን ኣለዎ? ነቦ ክኸውን ኣለዎ ኢሉ። ንሕና ግን ካብቲ እግዚኣብሔር ዝሃበና ብዙሕ ከማንሲ ክንህብ ብጣዕሚ ንሽገር ኣለና። ሓቀይ ዶ? ክንህብ ንሽገር። ብፍላይ እንዳበዝሐት ከይድ ከላ ቀጮጮ ትብል፣ "እዋ፣ እዚኣ ዳ" ትብል ከም ይሁዳ፣ "እዚኣ ዳ ከምዚ ከይዳስ ኣብ ዓዲ እኳ ከምዚ እውን ገበረት ነይራ እያ" ትብል። እዚ ግን ብስም ኢየሱስ ክርስቶስ ካብ ኣሕዋተይ ይበንቆስ። ለጋስ ህዝቢ፣ ወሃቢ ህዝቢ። ካብቲ ዘይብሉ ከማንሲ እንታይ ዝገብር ዘማቐል ህዝቢ ክኸውን ኣምላኽ ይባረኽ። ይጽሊ ኣሎ ብኢየሱስ ክርስቶስ ስም እግዚኣብሔር ኣምላኽ በረኸትካ ነዚ ህዝቢ ክተፍሰሉ፣ ኢዱ ክፍታሕ፣ ልቡ ክፍታሕ፣ ሰላም ኣምላኽ እግዚኣብሔር ኣምላኽ ክፈሰሉ ጽሊ ኣለኹ። ወኣምላኽ ምድሓንካ ክበዝሕ ኣብዚ ህዝቢ ጽሊ ኣለኹ ብኢየሱስ ክርስቶስ ስም እግዚኣብሔር ኣምላኽ። ወኣምላኽ መዕዘምዘሚ እግዚኣብሔር ኣምላኽ ከይከውን እዚ ህዝቢ እዚ ሕጉስ ወኣምላኽ መመስገኒ ህዝቢ ክኸውን ጽሊ ኣለኹ። ኢየሱስ ክርስቶስ ስም እግዚኣብሔር ኣምላኽ እዩ። ስለዚ ቀዳማይ ንመን ገይርዎ ኢየሱስ ክርስቶስ? ቀዳማይ መን እዩ ኢየሱስ? ቀዳማይ መን እዩ? ኣብ ቅድሚ ኢየሱስ ቀዳማይ መን እዩ? እቲ ናይ ኣቦ ፍቓድ እዩ። ኣቦ ዝደልዮ ነገር እዩ ቀዳማይ። ሕራይ? የሱስ መሊሱ በሎም፣ "ብሓቂ ብሓቂ እብለኩም ኣለኹ፣ ወድስ ኣቦ ክገብሮ ዝረኣዮ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣሎን እዩ። እቲ ንሱ ዝገብሮ ግብሪ እቲ ወዲ ድማ ከምኡ ዘበለ ይገብር" ኢሉ ዮሃንስ 5 ምዕራፍ ቁፅሪ 19። ስለዚ እንታይ ገብር? እቲ ኣቦ ዝገብሮስ እንታይ ገብር? ንስኻ ወድኻ ገብር። ኣነ ንስኹም ከዓ ኣያና ዝገበሮ ክንገብር ይግባአና እዩ። ኣቦ ዝገበሮ ክንገብር ተዳ ኮይና ከምቲ እግዚኣብሔር ብዘይ ምሕረት ንወሓደ ወዱ ኢየሱስ ክርስቶስ ዝሃበና ከምኡ ኸ ንሕና ንህይወትና ንኻልኦት ክንወሃብ፣ ህያባትና ንኻልኦት ክማቐል፣ ንኣገልግሎት መንግስቲ ኣምላኽ ክማቐል ህያባትና። እዚ ብሓቂ እግረ መንገደይ ክላበው ደሊ። ኣምላኽ ይባርክኩም። ድሓር ብመከራ ክሓምሸሽ ነፍሱ እውን እንታይ ትኸውን? ንመስዋዕቲ ሓጢኣት ክትውፈ ፈቒዱ ኢየሱስ ክርስቶስ። እንታይ ክኸውን ደልዩ? ብመከራ እንታይ ክኸውን? ክሕምሸሽ። ነፍሱ እውን እንታይ? ንመስዋዕቲ ሓጢኣት ክትወሃብ እንታይ ገይሩ? ፈቒዱ ኢየሱስ ክርስቶስ። እግዚኣብሔር ግና ኢሉ ኢሳያስ 53 ዘንብብ ዘሎ ቁፅሪ 10፣ እግዚኣብሔር ግና ብመከራ ክሕምሽሾ ፈተዎ። ነፍሱ ንመስዋዕቲ ሓጢኣት ምስ ወረፈያ ዘርኢ ክርኢ ንመዓልታት ከነውሕ እዩ። ፍቓድ እግዚኣብሔር ከዓ ኣብ ኢዱ ክሰልጥ እዩ። ኣምላኽ ይባረኽ። ጎይታ የሱስ ክርስቶስ እንታይ ክኸውን ፈቒዱ? ክሕምሸሽ። ተሓምሽሹ ኸ እንታይ ክኸውን? መስዋዕቲ ክኸውን ፈቒዱ። እዚ ስለ ዝኾነ ክረአየ ክኣቱ ነበቦ ስልጣን፣ ክእለት፣ ብቕዓት ኣለዎ። ኣምላኽ ይባረኽ። እዚኣ ኸ ሓለፋ ኩልኻ እዚኣ ብጣዕሚ ትገርመኒ። ነቲ መፂፅ ክሰትዮስ እንታይ ኮይኑ መስለኩም ኢየሱስ ክርስቶስ? ነቲ መፂፅ ክሰቲ እንታይ ኮይኑ? ፍቓደኛ ኮይኑ። ገርመኒ። መዓዝ ከሰትይዋ መስለኩም? እታ መጨረሽታ ግዜ ሰትይዋ። መፂፅ ዝብል ቃል ወይ ከዓ ሳወር ዝብል ቃል ኣብቲ ናይ ሚርያም ዌብስተር ዝበሃል ዲክሽነሪ ከይድኩም ረኣይዎ፣ ብዙሕ ሂቦም ኣለዉ። ክሪኦ ከለኹ ጠቕላላ ኣብ ሕብረተሰብ ዓለም ዘሎ ሰብ ኣብ ኣእምሮ ሰብ ዘሎ ክፉእ ነገር እዩ ዝዛረብ። እቲ ሳወር ዝብል ቃል እቲ ናይ ሚርያም ዌብስተር ዲክሽነሪ ናይ ክስታይ ኣይኮነን፣ ናይ መፅሓፍ ቅዱስ ዲክሽነሪ ኣይኮነን። ብጣዕሚ ገሪምኒ። ሲኖኒሞስ ዝብል ንዑ ዝመስል ቃላት ውርየለ ድልየሲ ገሪምኒ። ዋው፣ ለሽዑ ገዲፈዮ። ኩሉ ክፍኣት ናይ ዓለምሲ ኣብቲ ሳወር ዝብል ነገር ተታሒዙ ኣሎ፣ ወይ ከዓ ንኸዓ መፂፅ ዝብል ነገር ተታሒዙ ኣሎ። የሱስ ነዚ ክሰትዮ እንታይ ገይሩ? ፈቒዱ። ሓደ ጎዩ ሕደጉ ኢሉ። ኤልያስ መፂኡ እንተወረዶ ንርአ ኢሉ መፂፅ ብሰፍነግ መሊኡ ኣብ ዘንጊ ገይሩ ኣስተዮ። ሽዑ ኢየሱስ ብዓቢ ድምፂ ጨርሐ፣ ነፍሱ ከዓ ወፀት። ባይ ዘ ወይ ሰፍነግ ዝብል ቃል ዝርድኦ ሰብ ክንደይ እዩ? እስኪ ሰፍነግ ዝብል ቃል፣ ሰፍነግ እንታይ እዩ ሰፍነግ? ኣነ ኣይፈልጣን ስለ ዝነበርኩ እየ። ሰፍነግ እንታይ እያ? እ? ስፖንጅ ግርም። ዋ፣ ኣነ ኣይፈልጣን እየ ነይረ። ሰፍነግ ስፖንጅ፣ ኣነ ከምዚ ገለ ቀመም ይመስለኒ ነይሩ። ያ። ለካ ትግርኛናስ ሃብታም እዩ። እ? ብዙሕ ቃላት ኣለና። ሓደ ጎዩ ሕደጉ ኢሉ ሽዑ። ኤልያስ መጺኡ እንተወረዶ ንርአ ኢሉ መጺኡ ምስ መሊኡ ኣብ ዘንጊ ገይሩ ኣስተየ። ሽዑ ኢየሱስ ብዓቢ ድምፂ ጨርሐ። ነፍሱ ከዓ እንታይ ኮነት? ወፀት። ተፈጸመ ኢሉ ኣምላኽ ይባረኽ። ማርቆስ 15:36 ማርቆስ ከምኡ ኢሉ ጽሒፉ ኣሎ። ዮሃንስ ከዓ ከምዚ ኢሉ ጽሒፉ ኣሎ። ድሕሪ እዚ ኢየሱስ ኩሉ ከም ተፈጸመ ፈሊጡ እዚ ጽሑፍ ምእንቲ ክፍጸም ጸማእኹ በለ። ኣብኡ መጺጽ ዝመልአ ኣቕሓ ነበረ። ሽዑ መጺጽ ዝመልአ ሰፍነግ ኣብ ዘንጊ ስምዕዛ ገይሮም ናብ ኣፉ ኣቕረቡሉ። ኢየሱስ ከዓ ነቲ መጺጽ ዝመልአ ምስ ጣዕመ ተፈጸመ በለ። ርእሱ ኣደነ፣ ነፍሱ እውን ወፀት ይብለና። ዮሃንስ 19:28 ክሳብ 30 ማለት እዩ። እዚ እዋን ረኣይዎ፣ ክትርእይዎ ደሊ ኣለኹ። እዛ ሰዓት እዚኣ ክትርእይዋ፣ ኣብ ኣእምሮኹም ክትስእልዋ ደሊ ኣለኹ። ኣብ ምንታይ ዘሎ ኢየሱስ? ኣብ ምንታይ ኣሎ? ኣብ መስቀል እዩ ዘሎ። ቅድም ቅድም ሙሉእ ለይቲ እንታይ ገብሮ? ከም ኩዕሶ እንታይ ገብሮ ሓዲሩ እዩ? ቅላዕ ሓዲሩ ኣሎ። ሓንሳ እንዳ ቀያፋ ሃና፣ ሓንሳ እንዳ ሄሮዶስ፣ ሓንሳ እንዳ ጲላጦስ፣ ኣብቲ ሓደ፣ እቲ ሓደ ዘብጦ፣ ኣብቲ ሓደ፣ እቲ ሓደ ዘብጦ፣ ኣብቲ ሓደ፣ እቲ ሓደ የላግጸሉ። ያ ሰብነቱ ብሻዕሻዕ ክሳዕ ዝብልካ እንታይ ተገይሩ? ተገሪፉ። እዚ መግረፍቲ ዝብል ቃል ቀሊል ኮይኑ ይስምዓኒ። I don't know። The Passion of Christ ዝብል ሙቪ ዝረኣኹም እንተ ኣለኹም ንሳ ክትገልጾ ትኽእል እያ። The Passion of Christ ዝብል ሙቪ ዘይረኣየ ሰብ ኣሎ ኣብዚ? ክንካረየልኩም ክትርእዩ ምእንታን። ዝረኣየ ሰብ ኣሎ? The Passion of Christ ኣይረኣኸን? ዝረኣየኹም፣ ዘይረኣየ ዝብል እኳ ኣይረኣኹም እንተ ኢልክ ግን ኣኻ በቃ ክልተ ዝገዝኣልክ እምበር፣ ክካረየልክ ዘይኮነስ ክገዝኣልክ እየ። ዋ፣ እንተ ደኣ ዘይረኣየ እንተሎ ግን ክንካረየልኩም ንኽእል ኢና። ኣረ። ስለዚ እቲ ማህረምቲ፣ ንምንታይ ኣለኩም እቲ መግረፊ ሲ ኣብ ጫፉ እንታይ ነይሩ? ዓጽምቲ ነይርዎ ኖ? ያ። እዚ ኩሉ ኮይኑ ድሕሪኡ ኣብ መስቀል 6 ሰዓት ጸኒሑ ኣሎ ኣብዚ እዋን እዚ። እቶም ናይ ሕክምና ሊቃውንቲ ክዛረቡ ከለዉ እንታይ ዝብል ኣንቢበ ኣለኹ? ኣብዚ ግዜ እዚ ክዛረብ ይትረፈሲ ከስተንፍስ ከማን ከምዚ ገይሩ ንላዕሊ ክሳይ ንርእሱ ስሒቡ እዩ ብዝከኣሎ እንታይ ሽሙ ዝገብር ዘስተንፍስ ይብሉ። ግን ትንቢት ክፍጸም ስለ ዝነበሮ ግና ካብ ኣፉ እዘን ቃላት እንታይ ክኾና ነይርዎን? ክወፃ ነይርዎ። ጸምኣኹ ክብል ነይርዎ። ተፈጸመ ከዓ ክብል ነይርዎ። ኣምላኽ ይባረኽ። ስለዚ ጎይታ ምንታኹም እንታይ ገይሩ እዩ? ጸምኣኹ ኢሉ ምንታኹም ከዓ እንታይ ገይሩ እዩ? ተፈጸመ ኢሉ እዩ። ኣምላኽ ይባረኽ። ድሓር እቲ ዘስተይዎ መስተይ ከዓ እንታይ ነይርዎ ብለና? እ? መፂፅ። ብምንታይ ገይሮም ኣስትዮሞ? ብሰፍነግ ብለና። ነቲ ሰፍነግ ብምንታይ ሒዞሞ ብለና? ብምንታይ ሒዞሞ? ብስምዕዛ ብለና ሻቀ? ብስምዕዛ። ኣነ ኮንኩ ጽሒፈዮ፣ ኣብኡ ተጻሒፉ ኣሎ። ያ፣ ብስምዕዛ። ሕጂ ናይ ስምዕዛ ነገር ኣጽንዑ ባዕልኻትኩም። ምኽንያቱ እንታይ ከም ተገብረ፣ ኣብ ብዙሕ ተጻሒፉ ኣሎ ብዛዕባ ስምዕዛ። ጎይታ ግና፣ ምኽንያቱ እታ መጀመርያ ፓስ ኦቨር፣ እታ መጀመርያ ፋሲጋ እንታይ እያ? ደቂ እስራኤል ከብሉ ከሎ፣ ካብ ግብፂ ክመፁ፣ መዓልቲ ነፃነቶም እንታይ እያ ነይራ? በጊዕ ይሓርዱ? ኣይኮነን? ካብኡ ነቲ ደም እንታይ ገብርዎ? ጠሚዖም? ብምንታይ እዮም ዘቕምዕዎ? ብስምዕዛ። ቤተ መቕደስ እንታይ ቀድስዎ? ስምዕዛ። ኣብ መስዋዕቲ እንታይ ይሕውሱሉ? ስምዕዛ። ስምዕዛ ዝበሃል ነገር ኣሎ። I don't know why ንምንታይ ከምኡ ኮይኑ። እዛ ተኽሊ እዚኣ ንምንታይ ከምኡ ገይራ? ዝኾነ ኮይኑ ግና ጎይታ ነዚ ኩሉ እንታይ ገብሮ ነይርዎ? ክፍጽሞ ነይሩ። ኣምላኽ ይባረኽ። እዋኑ ክፉእ እዩ ነይሩ። ፈተውቱ ኩሎም ገዲፎማ ከይዶም እዮም። ኣብ ጥቕኡ ወላ ሓደ ኣይነበረን። ዘላግጹን ዝሓልፉ ሓለፍቲ መንገድን ብዙሓት ነይሮም እዮም። ብዓቢ ድምፂ እውን እንታይ ኢሉ ጨሪሑ ኣሎ? "ኤሎሄ፣ ኤሎሄ፣ ለማ ሰበቕታኒ?" ኣምላኸይ፣ ኣምላኸይ፣ ንምንታይ ሓደግካኒ? ኣቦ እውን እንታይ ገይርዎ ኣሎ? ሓዲግዎ ኣሎ። The most lonely time ማለት እዩ። እታ ናይ ጽምዋ ግዜ እዚኣ። ያ። ኩሉ ትንቢት ክፍጸም ግድን ነይርዎ። የሱስ ክርስቶስ ኣብ ክንደይን ኣብ ክንድኻን ክረኣይ እንታይ ኮይኑ ኣሎ? ኣብ ቅድሚ ኣቦ ኣትዩ ኣሎ። ክትቅጽሉ ትኽእሉ ኢኹም፣ ብዙሕ ኣሎ ክትቅጽሉ ትኽእሉ ኢኹም ባዕልኻትኩም፣ ግን ሰዓት ኣኺላ እያ። ተፈጸመ ኢሉ ኣሎ። ጎይታ ይባረኽ። ሽዑ እዩ እንታይ ኮይኑ? ናብ ኣቦ ኣትዩ። እንታይ ክገብር? ንዓይናኹም እንታይ ገብረልና? ክረኣየልና። ኣብ ውዱእ ነገር ኢኹም ዘለኹም ኣሕዋተይ፣ ኣብ ውዱእ ነገር ኢና ዘለና እሞ እግዚኣብሔር ኣምላኽ ይባረኽ። ኣጆኹም ብብዙሕ ነገር ኣይሰልችው። ምክኣል ንክኣል ነዊሕ ኣይከውንን። ይገርመኩም እዩ። ዕድመ ከምዚ ነዊሕ ዝዓመታት ዘለካ እዩ ዝመስለካ። ኣይኮነን። ምስ ነበርካዮ ሓፂር እዩ። ዘላለም ግና መወዳእታ የብሉን። ንበርትዕ፣ ንነፋፈቕ። ብእውነት ከነምልኽ ኮልና፣ ክንዝምር ኮልና፣ ኣብዚ ምስ መጻና ደው ጥዑም ኣይኮነን እዩ። ርኢኹሞ እንዲኹም? ኩላና ኸና ኣብኡ ኣብቲ ናይ ጸሎት ፕሮግራም እዩ ኣነ ክሳይ ተሽሙ ዝገብረኒ። ዘምር ይበሃል እሞ በቃ እቲ ሓደ እንዳዘመረ ከሎ ካልኣይ ሰብ እንተኣትይዋ ፋሕ ትብል። ሳልሳይ ሰብ እንተኣትይዋ ኸዓ ጨርባሕባሕ ትብል። ያ፣ ድሓር ኣነ፣ ኣይ፣ ኩሉ ሰብ እንተዝዓጽዋ እዛ ክስታይ ሚዩት ተዝገብር ይብል ኣነ ሽዑ። ምክንያቱ ብሓደ ምስ ኮንና እዩ ጥዑም ዝመጽእ። ፈውሲ ሽዑ እዩ ዝመጽእ። ኣምላኽ ይባረኽ። በረኸት ሽዑ እዩ ዘሎ። ጎይታ ይባረኽ። ስለዚ እዚ መንታን ክኸውን እግዚኣብሔር ኣምላኽ ንጸሊ። ኣብ ሰማያት ግና ኩሉ ግዜ እዚ ዘይብሉ ሕማም ቃንዛ ዘይብሉ ግዜ ከነሕልፍ ኢና። ኣምላኽ ይባረኽ። ርሑስ ፋሲካ፣ ትንሳኤ፣ ኣክቹዋሊ፣ ሶሪ፣ ትንሳኤ። ንዓመታ ኸዓ ከምዚ እዋን ብሓጎስ። ያ፣ እንታይ ኮይና ምልእ ኢልና ኣብዚ እንታይ ንከውን መስለኩም? ኣነ እንታይ ይረኣየኒ ዘሎ መስለኩም? በቃ፣ ወላ ስየ ገለ ሒዝናሲ፣ በቃ፣ ክንዘልል ገለ መለ ይረኣየኒ። ከምኡ እዩ ጥራሕ ዝደሊ ዘለኹ ኣነ። ከምዚ ምዝራብ የለ፣ ገለ የለ፣ በቃ፣ ናብ ኣምላኽ ጥራሕ ምጭዳር፣ በቃ። ዘለኣለም ሓወይ እንዳመጻኻ ናብዚ። ጎይታ ይባረኽ። እግዚኣብሔር ኣምላኸ ብሩኽ ኢኻ እሞ፣ ህዝብኻ ኸዓ ብሩኽ እዩ። ኣሜን።